سلام كبرات تختاتلتي يوتيوب شانل سينما سمرن لومون كم وترو زيتفرالي سبورتا وحبرة تخفيزنا لكم قريبنا لنا لمكتالكم بخبر نقدم ኤርትራዊ ጀርመናዊ ሮበርት ኔስታ ግላትዘል መንዩም ሙሉእ ናይ ኤርትራውነት ስሙ ሳሙኤል ግርማይ ይበሃል ንሱ 8 ጥሪ 1994 ካብ መበቆል ጀርመን ዘለዎ ኣደን ሙሉእ ናይ ኤርትራዊ ዜጋ ዘለዎ ኣቶ ግርማይ ስዩምን ኣብ ፉርስተንፌልድብሩክ ክፍላተ ጀርመን ተወሊዱ ዓብዩ እዚ 1.93 ሜትሮ ማለት 6 ጫማን 4 ኢንችን ዝቁመቱ 85 ኪሎግራም ዝክብደቱን ጉልቡት ኣጥቃዓይ ወዲ 18 ዓመት እንከለዩ ናብ መበቆል ሃገር ኤርትራ ብምምጻእ ጥምቀቱ ዝጸንበለን ሳሙኤል ዝብል ኤርትራዊ ስም ዝተዋሃበን ሮበርት ሓደ ካብቶም ኣብ ግጥም ሻምፒዮንሺፕ ዓዲ እንግሊዝ ከንጸባርቑ ትጽቢት ተገይርሎም ዘሎ ኣጥቃዕቲ እዩ ካብ ግዜ ንስነቱ ናይ ጾታ ኩዕሶ እግሪ ዝምባል ሒዙ ናብዚ ነብረላ ዘለና ዓለም ብምጽኡ ወይ ምቅልቃሉ ወላዲዩ ኣቶ ግርማይ ስዩም ግዜን ከወሰደ 6 ዓመቱ ምስ መልአ ናብ ኣብ ቀረቦም ዝርከብ መመልመሊ ማእከል የእትዩ ኣመዝጊብዎም ድሕርቲ ፍጻሜ ይብል ወላዲዩ ሳሙኤል ወደይ ዝነበሮ ባህጊ ክስወጠንን ብሉፅ ተጻዋታይ ንሃገሩ ከሰይም ውጥን ብምሕንጻጼ ኣብ ኩዕሶ እግሪ ጥራይ ኣተኩሩ ከም ዝገብር ገይርዮ ክብል ዝጸዊ ካብ ግዜ ናብ ግዜ ዕቤት ምምዝጋብ ድማ ምስ ሙኒኽ 1860 ዋከር ቡርግሃውስን ሄምስተትን ኡትራሽን ፈልሰንብሩክን ሃልደንሃይምን ዝኣመሰላ ሱምያት ክለባት ሊጋት ቡንደስሊጋን ትሕትዩ ዲቪዥን ምስ ዘለዋ ጋንታታት ክጻወት ዕድል ረኺቡ ሳሙኤል ዝሓለፈ ዓመት ምስ ክለቡ ሃይደንሃይም ኣብ ካልኣይ ዲቪዥን ቡንደስሊጋ ጀርመን ብምዃን 17 ሸቶታት ድሕሪ ምምዝጋቡ ምስ ኣካየቲ ኣካላት ናይታ እንግሊዛዊት ክለብ ካርዲፍ ሲቲ ክጥመት ክኢሉ ሕልፊ ኩሉ ድማ ኣብ ግጥማት ኣውዲዕ ካብ ሕላፍ ክለባት ጀርመን ክለቡ ኣንጻር ባየር ሙኒኽ ኣብ ስታዲየም ኣሊያንዝ ኣሬና ኣብ ዘሰላሰሎ ተጽወታ 3 ሸቶታት ብምምዝጋብ ሃትሪክ ድሕሪ ምስርሑ መዛረቢ ማዕከናት ዜና ክኸውን ግዜ ኣይወሰደን ኣብ ስታዲየም ኣሊያንዝ ድማ ድሕርቲ 3 ሸቶ ብሽሙ ምቕጻሩ ሳልሳይ ኣብ ታሪኽ ናይቲ ሜዳ ክብሪ ዝተላበሰ ተጻዋታይ ኮይኑ እዩ ዝሓለፈ ዓመተ ውድድር ናብ ታሕተዋይ ዲቪዥን ኮካኮላ ሻምፒዮንሺፕ ዝወረደ ክለብ ካርዲፍ በቲ ወዲ 25 ዓመት ረጊጹ ዘሎ ኤርትራዊ ጀርመናዊ ሳሙኤል ዝሓደራ ልዑል ተገዳስነትን ተምሳጥንያ ድማ ኣብዚ ሒዝናዮ ዘለና ናይ ምስግጋር ተጻዋቲ ክራማት ነተጻዋታይ 6 ሚልዮን ዩሮ ዝበጽሕ መጠነ ገንዘብ ኣፍሲሳያ ኣብ ሕቑፋ ኣእትያቶም ከምዚ ዝከር ዛጋንታ ኣብ ዝሓለፈ ወርሒ ጥሪ ናይ ዝሒዝናዮ ዘለና ዓመት ዝዓደገቶ ኣርጀንቲናዊ ኣጥቃዓይ ኤሚሊያኖ ሳላ ካብ ፈረንሳ ናብ እንግሊዝ እናተጓዓዞ እንከሎ ተሳፊሩዋ ዝነበረ ኣየር ወዲቓ ህይወቱ ዝሰኣነሉ ፍጻሜ ኣዛራቢ ዛዕባ ኮይኑ ሓሊፉ ድሕርቲ ፍጻሜ ካርዲፍ ሲቲ ነዚ ኣጥቃዓይ ሸጠትላ ፈረንሳዊት ክለብ ሬንስ ኣብ ክፍሊትን ብሞት ዝተፈለየ ተጻዋታይ ተሰሓሒበን ጉዳይን ክሳብ ኣብ ፊፋ በፂሑ ነይሩ እዩ ካርዲፍ ሲቲ እዚ ኣብ ፕሪሚየር ሊግ ክንኽጸንሕ 28 ሚልዮን ፓውንድ ወጻኢታት ዝገበረትሉ ኣጥቃዓይ ብሞት ምስ ከሰረቶን ብኤርትራዊ ጀርመናዊ ሳሙኤል ግርማይ ማለት ሮበርት ግላትዘል ክትክኦያ አንቂዳ ከም ዝፍለጥ ናይ ኤርትራውነት መበቆልነት ዘለዎም ግና ከዓ ኣብ ናይ ካልኦት ዜጋታት ዜግነት ሒዞም ኣብ ዝተፈላለየ ዓውድታት ስፖርት ዝርከቡ ደቂ ሃገርና ውሑዳት ኣይኮኑን ገለ ካብኦም ንምጥቃስ ዝኣክል ድማ ኤርትራዊ ሹረናዊ ሄኖክ ጎይትኦም ኤርትራዊ ኣሜሪካዊ ጎልጎል መብራህቱ ብዘይካዚ ኤርትራዊ ሹረናዊ ኣሌክሳንደር ኢሳቁን ሓደ ካብቶም ኣብዚ እዋንዚ ኣብ ባይታ ብዘንጸባርቆ ዘሎ ብቕዓትን ቁመናን ኣብ መጻኢ ዓብ ስም ከም ዝህልዎ ዘይጠራጥር ንኡስ ዜጋ እዩ እዚ ናይ ክንፊ ተጻዋታይ ኮይኑ ክስለፍ ዘይጽግሞ ሳሙኤል ኣብታ እንግሊዛዊት ጋንታ ቁጥሪ 9 ማልያ ለቢሱ ክጻወት ምዃኑ ይንገረሉ ወላዲዩ ኣቶ ግርማይ ስዩም ንቦብ ማርሊ ይድግፍ ምንባሩ ይሕብር በዚ መሰረት ድማ ካብ ምሕር ምስቲ ጀማይካዊ ስነ-ጥበባዊ ዝነበሮ ፍቕሪ ንምግላጽ ድማ ንወዱ ካብ ስም ናይቲ ደራፋይ ኣመቃሪሑ ከም ዘውጻልዩ ቀረብቱ ዘረድኡ ኤርትራዊ ተቀዳዳማይ ብሽክሌታ ናትናኤል ተስፋጽዮን ትማል ሰንበት 11 ነሐሰ ኣብቲ ንመበል 44 ግዜኡ ዝተኻየደ ብግራን ፕሬሞ ስፖርቲቪ ዲ ፖጂያና ትሮፌዮ ቦኒ ኮንስትሩክሲዮኒ ብዝብል ቅጽል ስም ዝፍለጥ ናይ ሓደ መዓልቲ ውድድር ተጸሚዱ ውዒሉ እዚ ብዩሲኣይ ናይ 1.2 ሓይሊ ፈረስ መዐቀን ዝነበሮ ውድድር ኣብ ፖጊያና ዝበሃል ቦታ ብዝተኻየደ ኮይኑ ናይ 169.6 ኪሎሜትር ርሕቀት ድማ ነይርዎም እዚ ዓበይቲ እምባታት ዘጠቃለለ ውድድር ድማ ንደናጉ ተቀዳድምቲ ኣረብሪቡ ሓሊፎም ኣብ መወዳእታ ድማ ክሳብ ፍጻሜ ዝበጽሑ ቀዳሞት ተቀዳድምቲ እዞም ዝስዕቡ ኮይኖም ማዙኮ ፋቢዮ ሳንጌሚኒ ትሬቪጃኒ ካልኣይ አሊዮቲ ጆቫኒ ሳይክሊንግ ቲም ፍሪዮሊ ዛና ፊሊፖ ሳንጌሚኒ ትሬቪጃኒ
ኪቪስ ክኾኑን ከለው ካብ ናይ ዕውት ናይ ዛዙር ዝኾነ ኤርትራዊ መራዊ ቅዱስ ድማ 21 ካሊታት ጥራይ ድሒሩ ምብራብዓይ ተርታ ሒዙ ንውድድሩ ኣብ ፍጻሜ ኣብፂሕዎም ኤርትራዊ አትሌት ዮሐንስ ኢዮብ ብሰንበት ኣብ ዳርሊንግቶን ካውንቲ ዱርሃም ዝተዳለወ ናይ 10 ኪሎ ሜትር ውድድር ጉያ እግሪ ምስታፍ ናይ 4ይ ተርታ ሒዞም ዮሐንስ ኢዮብ ንውድድሩ ብ32 ደቂቃን 23 ካሊታትን ኣብ ፍጻሜ ኣብፂሖም ቀዳማይ ኮይኑ ነዚ ውድድር ዝተዓወተሉ ዶሚኒክ ሻው ድማ ብ29 ደቂቃን 56 ካሊታትን ንውድድሩ ዛዚሞም ካልኣይ መሐመድ አቡረዛቅ ክኸውን ከሎ ሉዊስ ጋምበል ቶምሶን ድማ ናይ ሳልሳይ ተርታ ዝሓዘዩ ኣብዚ ዋንዚ ኣብ ዝተፈላለየ ውድድራት ተጸሚዱ ዝርከብ ኤርትራዊ አትሌት ፔትሮ ማሞ ብሰንበት ኣብ ስዊዘርላንድ ኣብ ሳንገደ ናይ ጎቦ ውድድር ተሳቲፎም እዚ ብሴር ዚናል ማውንቴን ዝብል ስም ዝፍለጥ ውድድር ንመበል 46 ግዜኡ ተኻይዱ ብሓፈሻ ድማ ስዊዘርላንዳዊ ኪሊያን ጆርኔት ብ2 ሰዓትን 25 ደቂቃን 35 ካሊታትን ቀዳማይ ኮይኑ ክዕወተሉ እንከሎም ኤርትራዊ ፔትሮ ማሞ ድማ ብ2 ሰዓትን 26 ደቂቃን 31 ካሊታትን ግዜ ካልኣይ ኮይኑ ብምእታው ኣብ ፖዲየም ደይቡ ኣብዚ ውድድር ዝተሳተፈ ካልእ ኤርትራዊ አትሌት ፊሊሞን አብርሃም ድማ ንውድድሩ ብ2 ሰዓትን 48 ደቂቃን 38 ካሊታትን ግዜ ምፍጻሙ ናይ መበል 49 ተርታ ረኺቡ እዩ كوب هولنداوي أكفافالي ويشلي شنايدر كاب صوتات كعس وقر عالم كم ستفانو أفليتم مس إنتر ميلان بمخان أبكتشن عصرتن تذكاري سلساو عود زمزقب شنايدر مس كاترايت كلب جرافايو كتس أو تسانيحم مس كلبات ريال مدريد إنتر ميلان غالاتا سراي بمخان نليغ هاجراتن زتعوت شنايدر حدا كاب نايز ولدو زبلتو أكفافلتي نيروم ماليا مانشستر يونايتد وديو زبصح صوتات زكايده اواناوي اسلطاني هاغرايت غانتا ويلس ريانجيغس غانتو نبر مانشستر يونايتد ناكايدا ليفربول يورغان كلوب كتكتل معيدوم دغفت يونايتد وصيس زيكون ممحياشاتيوم كريو زلوم كلوب افلما صبق اينبرن بتي زغبرو زنبر ممحياشات سلازقصله غن ابز بصيحو زلو بصيحو كبل دغفت يونايتد ابز عامت وانጫ سلازي عاترو ااداوم ناب اسلطاني كيقنعو تلابيوم اوراغاوي اديسون كافاني نابتا بديفيد بيكهام اتونن انتر ميامي زصمبر ناي فلما كوخب تصاوتاي كخون كم زخل تغليصم ود 32 عامت كافاني ناي بي اس جي زلو وعل زمص عالم ود 32 عامت كافاني ناي مس دغماي ود 32 عامت كافاني مس بي اس جي زلو وعل زمص عامت زبقع كوينو مزاناي فلوريدا غانتا بنصا كفر مخاني زنجر اتلتيكو بيلباو نوعل تصاوتاي انياكي ويليامز ب9 عامت انوي حتلم ኣብዚ ክረምቲ እዚ ብማንቸስተር ዩናይትድ ዝለ ዝነበረ ዊሊያምስ መፍረሱ ውዕሉ ካብ 80 ሚሊዮን ናብ 130 ሚሊዮን ክብል እንከሎም ክሳብ 2028 ድማ ምስ ሳጋንታ ከጽንሖ እዩ ዋንጫ ከወሰድኩም ነታ እዚ አንፊልድ ዩቲብል ኣብ ሜዳ ዘላ ጽሕፍቲ ኣይክትንክፋን ኢኹም ክብል 2016 ተጻወቱ ኣጊድዎም ዝነበረ የርገን ክሎብ ድሕሪ ዓወት ሻምፒዮንስ ሊግ ነቲ እገዳ ከም ዘልዓለሎም ተዛሪቦም እንተኾነ ቅድሚ አንጻር ኖርዊች ዝነበረ ጾታ ብዘይካ ሓለቃ ጋንታ ሄንደርሰንን ቫይናልደምን ነታ 40 ሊቨርፑል ተሳለታ ጽሕፍቲ ዝተንከፈስ ኣይነበረን ባርሴሎና ንፊሊፔ ኮቲኒዮ ናብ ባየር ሙኒኽ ብልቃሕ ንምፍናው ከም ዝተሰማምዐት ይግለጽ ኣሎም ኣብ ባርሳ ዘይቀሰነ ዘሎ ኮቲኒዮ ባየርን ን11 ሚሊዮን ዩሮን ዝበጽሕ ደሞዙ ክትከፍሎ ብምስምምዓዩ እዚ ዜና ዝጋወሕ ዘሎም እንተኾነ ባርሳ ዝኾነ ክፍሊት ከም ዘይትቕበል እዩ ዝግለጽ ካብ ማንቸስተር ዩናይትድ ብኽባር ናብ ኢንተር ሚላን ዝጋዓዘ ሮሜሉ ሉካኩ ምስ ክለቡ ኣብ ዘካየዶ ቀዳመይቲ ጾታ 4 ሸቶታት ኣመዝጊቡ ኢንተር ነታ ኣብ 4ይ ዲቪዥን ኢጣልያ ተጻወት ቪርቱስ ቬርጋሞያ 8 ባዶ ኣዕንያታ ኣብ ኡራጋይ ዝካየድ ዘሎ ናይ ኤምኤምኤ ሚክስድ ማርሻል አርት ጾታታት ማይክ ፔርን ራውሊያን ፓይቫን ኣብ ገጾም ዝወረዶ ማሴቲ ኣብ ናይ ፍጻመ ጾታ ስዕረት ኣመዝጊቦም ማይክ ፔሪ አንጻር ቪሰንቴ ላውኪዩ ገጢሙ እንተሆነ ድሕሪ ሶርኑ ተሲሩ ሆስፒታል ከም ዝኣቱ ዝገበሮ ተህራም ኣብ ሪንግ ክቅጽል ኣይከኣለን ተሳዒሩ ናብ ሆስፒታል ከምርሕዩ ተገዲዱ
راوليان بايفان بوغنو أنصار رودريغو بونتوريو قتيمو أزون بقيدو شفاشفت عينو دحر مهسايو تصوتا بوساني دكتور كمزازم تغيرم كلتيم هسيات أبو سبيتار سيلتاتهم عم محبراو قصات كمززرقحو تفليتم خبركم تخطاتلتي يوتيوب شانل سينما سمرم نمكتالكم إن مسجنا نلوم معلتي أدالنا لكم زنبرنا سبورتاو تحسسات أبزازيمنا لنا أبقى علي بخالق حابريتات كساب نرخب نخلنا ببزلناو سلام انتعنان